ሰላምታ ኣይረሳዕናን ክቡራት ተኸታተልቲ ናይ ቻነል። ርሑስ ዕለተ ናጽነት እንዳበልና ናብ ዕለታዊ ዜናታት ስፖርት ክንወስደኩም። በዚ ኣጋጣሚ ንኹሎም ነቕርበልኩም ዜናታት ስፖርት ብቐዳምነት ንምክትታል ሳብስክራይብን ላይክን ሼርን ኮመንት እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድመኩም። ሰናይ ምክትታል። ሄኖክ ሙሉብርሃን ሕማምን ቃንዙኡን ተጻዊሩ ውድድሩ ይቕጽል ኣሎ። ኣማኑኤል ገብረእግዚኣብሄር ሎሚ እውን ንጋንትኡ ብሉጽ ናይ ጋንታ ስራሕ ሰሪሑላ። ጂሮ ዲታልያ 2024 18 መድረኹ በጺሑ ይርከብ። ብመሰረት ማሕበራዊ ሜድያ ናይቲ ጂሮ ካብ ሸሞንተ ተቐዳደምቲ ኣስታና እቶም ኣርባዕተ ጥራይ እዮም ውድድራቶም ዝቕጽሉ ዘለዉ። ሄኖክ ሙሉብርሃን ግን ክሳብ ሕጂ ምስቶም ኣርባዕተ ኣብ መሳርዕ ህልዋት ተቐዳደምቲ ናይ ጋንታ ኣስታና ይቕጽል ኣሎ። ምስ ዘጋጠሞ ተኸታታሊ መውደቕቱ ቃንዝኡ ተጻዊሩ ክሳብ ሕጂ ምህላዉ ሞጎስ ይግብኦ እዩ። ክሳብ ሕጂ ተኻይዱ ኣብ ዘሎ መድረኻት ካብቶም 176 ተቐዳደምቲ ናይዚ ጂሮ ዝጀመሩ እቶም 32 ተቐዳደምቲ ካብዚ ውድድር ብዝተፈላለዩ ምኽንያታት ወጺኦም ኣለዉ። ሓደ ካብዚኦም እቲ ብሰንኪ ሓደጋ ዝተኣልየ ቢንያም ግርማይ እዩ። ሄኖክ ሙሉብርሃን ግን ንኹሉ ቃንዝኡ ተጻዊሩ ኣብዚ ዙር ይቕጽል ኣሎ። ኣብዚ መድረኽ እውን ግዜ ከይከሰረ ብሰላም ዛዚሙ ኣሎ። ኣማኑኤል ገብረእግዚኣብሄር ከኣ መበል 144 ደረጃ ብምሓዝ ዛዚሙ። ኣማኑኤል ገብረእግዚኣብሄር ኣብ ጂሮ ዲታልያ ኣዝዩ ብሉጽ ብቕዓት ኣብ ምንጽብራቕ እዩ ዝርከብ ዘሎ። ጋንትኡ ሊድል ትሬክ እውን ነዚ ሸለል ኢላ ጎስያቶ ዝነበረት ብቕዓት ናይዚ ጎብለል ተቐዳዳማይ ኣብ ምውዳስ እያ ትርከብ ዘላ። ትማሊ እዛ ጋንታ ኣብ ናይ ትዊተር ሕሳባ ብዘርግሓቶ ጽሑፍ ብቐንዱ ንኣማኑኤል ገብረእግዚኣብሄር ዝውድስ እዩ ነይሩ። እዛ ጋንታ ኣማኑኤል ኣብ ጎልጎል ጅግና፣ ኣብ ዓቐብ ናይ ጋንታ ስራሕ ዝዳረጎ የብሉን። ሕጂ ኸኣ ሓያል መጥቃዕቲ ፈንዩ ኣብ ተሪር ዓቐብ ይወጽእ። ከመይ ዓይነት ሓያል ተቐዳዳማይ እዩ ክትብል እያ ገሊጻቶ። እዚ ከምዚ ኢሉ እንከሎ ዙር ጃፓን 2024 ሎሚ ወጋሕታ እውን ብሓሙሻይ መድረኹ ኣብ ዝቐጸለሉ ኤርትራዊ ኣባል ማሌዥያዊት ጋንታ ትሬንጋኑ ሳይክሊንግ ቲም መርሃዊ ቅዱስ ሻውዓይ ደረጃ ብምሓዝ ምስ ቀዳሞት ብሉጻት 10 ተዛዚሙ። ዌስትሃም ንዴቪድ ሞየስ ተፋንያቶ። ኣብ ምውዳእ ናይዚ ዓመት ስፖርት ምስ ኣሰልጣኒ ዴቪድ ሞየስ ክትፈላለ ዝወሰነት ዌስትሃም ዩናይትድ ሓድሽ ኣሰልጣኒ ምምዛዛ ኣፍሊጣ ኣላ። ዌስትሃም ዩናይትድ ወዲ 57 ዓመት ኣሰልጣኒ ሃገራዊት ጋንታ ስጳኛን ሪያል ማድሪድ፣ ሴቪያ፣ ወልቭስን ነበር ጁሊያን ሎፕቴጌ ክዕልማ ኣብ ስምምዕ ከም ዝበጽሐት እያ ብወግዒ ኣፍሊጣ ዘላ። ብክለብ ዌስትሃም ድሕሪ ዝተዋህቦ መዝነት መግለጺ ዝሃበ ኣሰልጣኒ ጁሊያን ሎፕቴጌ ከም ኣሰልጣኒ ድሌተይ ብቐጻሊ ንዝዕለማ ክለብን ተጻወትን ምምሕያሽ ከም ውጽኢቱ ድማ ዓበይቲ ዓወታት ናብዛ ክለብ ንምምጻእ ስራሐይ ክጅምር ተሃዊኸ ኣለኹ ክብል ተዛሪቡ። ናይ ስዑዲ ዓረብ ጋንታ ኣልነስር ንብሩኖ ፈርናንደስ ከተፈርሞ ትንቀሳቐስ ከም ዘላ ተሓቢሩ። ናይ ሳውዲ ፕሮ ሊግ ክለብ ኣልናስር ንብሩኖ ፈርናንደስ ልዑል መጠን ገንዘብ ክረክብ ዘኽእሎ ውዕል ቀሪባ ድሕሪ ዩሮ 2024 ከተፈርሞ ኣብ መደብ ከም ዘላ ተገሊጹ። ኣብ ማንቸስተር ዩናይትድ ክጸንሕ ዋላ እኳ እቲ ተጻዋታይ ድሌት ከም ዘለዎ እንተተፈልጠ፣ ብወገን እታ ክለብ ግን ንብሩኖ ፈርናንደስ ሓዊስካ ንገለ ተጻወትቲ ዩናይትድ ሓድሽ ውዕል ምሃብ ይኹን ወይ ምፍናው ኣብ ውሳነ ዘይተበጽሐሉ ሓሳብ ምዃኑ ይንገር ኣሎ። ባየር ሌቨርኩሰን ፈላሚ ስዕረት ቀሚሳ። ኣሰልጣኒ ኣትላንታ ጂያምፔሮ ቅድሚ ጸወታ ኣብ ዝሃቦ መግለጺ፣ ሎሚ ዓመት ስዕረት ምስ ዘይቀመሰት ባየር ሌቨርኩሰን ምጽዋት ከቢድ ጸወታ ክኸውን ከም ዝኽእል ንፈልጥ ኢና፣ እንተኾነ ነዛ ዋንጫ ናይ ውልቅና ንምግባር ክንቃለስ ኢና ክብል እዩ ተዛሪቡ ነይሩ። ኣሰልጣኒ ኣሎንሶ ብወገኑ፣ ዓመት ሙሉእ ንኸምዚ ዝበለ ኣጋጣሚ ክንዳሎ ኢና ጸኒሕና። ንክለብ ኣትላንታ ዓቢ ኣኽብሮት ኣለና፣ እንተኾነ ንሕና እውን ዓባይ ጋንታ ኣላትና። ስለዚ ከምቲ ዓመት ሙሉእ ዝገበርናዮ ብርእሰ ተኣማንነት እንጻወቶ ጸወታ ክኸውን እዩ ክብል እዩ ገሊጹ ነይሩ። እንተኾነ ግን ጸወታ ጅምር ምስ ኣበለ ኮኾብ ናይጀርያዊ ሉክማን ንክለቡ ኣትላንታ ሰለስተ ጎላት ብምምዝጋብ ዋንጫ ኣግዘማ። ባየር ሌቨርኩሰን ፈላምን መሪርን ስዕረት ቀሚሳ ዋንጫ ተመንጢላ። ኣትላንታ ድሕሪ 61 ዓመት ዋንጫ ኤውሮጳ ሰፍሲፋ ኣላ። ባየር ሌቨርኩሰን ብድሕሪት ኣይጠዓየትን። ብሉክማን ኢዳ ሂባ ንመበል 51 ግዜኣ ከይተሳዕረት ተራእዩ ዘይፈልጥ ዓወት ክትጎናጸፍ ዝጸንሐት ባየር ሌቨርኩሰን ሎሚ ብሰንኪ ምክልኻላ ጋህ ኣቢላ ምምሳያ ኣብ መጨረሽትኡ ዕጫ ሊቨርፑል በጺሕዋ በታ ብምክልኻል እትልለ ክለብ ኣትላንታ 3-0 ተሳዒራ ፈላሚ ውድቀታ ኣንጊዳ ካብዛ ኣገዳሲትን ተዘካሪትን ዋንጫ ተሪፋ ኣላ። ኣትላንታ ብባየር ሌቨርኩሰን ከይተገደሰት ድሮ ጸወታ ጅምር ከየበለት እያ ካብ ሉክማን ሸቶ ረኺባ። ንባየር ሌቨርኩሰን ኣብ ዝዓብለለትሉ ጸኒሓ እውን ደጊማ ክልተ ሸቶታት ካብ ደሚቑ ዘምሰየ ናይጀርያዊ ሉክማን ሰለስተ ሸቶታት ብምምዝጋብ 90 ደቂቕ ሙሉእ ልዳታ ሸቶ ከይተመዝገባ ዓቂባ ንዓወታ ርጉጽ ገይራ እያ። ድሕሪ 61 ዓመት ንፈለማ ግዜ ዋንጫ ኤውሮጳ ሊግ ብምዕታር ንደገፍታ ሳርፕራይዝ ገይራቶም። ኣብ ተወሳኺ ዜና ካሜሮን ንሓድሽ ኣሰልጣኒ ኣባሪራ። ብተጻዋታይ ሃገራዊት ጋንታ ካሜሮን ነበር ሳሙኤል ኤቶ ዝምራሕ ፌደሬሽን ኩዕሶ እግሪ ካሜሮን ነቲ ቅድሚ ሓደ ወርሒ ዝተመዘዘ ሓድሽ ኣሰልጣኒ ሃገራዊት ጋንታ ካሜሮን ማርክ ብራይስ ሓንቲ ጸወታ እውን ትኹን ነታ ሃገራዊት ጋንታ መሪሑ ከይተጻወተ ካብ ስርሑ ኣባሪርዎ። ድሕሪ ዋንጫ ኣፍሪቃ ብመገዲ ሚኒስትሪ ስፖርት ሃገር ኣቢላ ንኣሰልጣኒ ሮበርት ሶንግ ኣባሪራ ንማርክ ብራይስ ከም ኣሰልጣኒ ዝቖጸረት ሃገረ ካሜሮን ሕጂ ድማ ኣብ ምምራጽ ኣሰልጣኒ ማርክ ብራይስ ንከይሳተፍ እገዳ ብዝተገበረሉ ፕሬዚደንት ፌደሬሽን ኩዕሶ እግሪ ካሜሮን ሳሙኤል ኤቶ ኣቢላ ነዚ ኣሰልጣኒ ከም ዘባረረት ትገልጽ ኣላ። ዝኸበርኩም ተኸታተልትና ናይ ሎም ዜናና ነዚ ይመስል። ኣብ ዝቕጽል መደብና ይራኸበና። ሰሰናዩ።